ጽሕፈትካ ከመይ እዩ? ወይ ጽሕፈትኪ ከመይ እዩ? ዝኾነ ሰብ ብቐሊሉ ከንብቦ ዝኽእል ድዩ? ዋላስ ምንባቡ ኣጸጋሚ ዝኾነ ጽሕፈት? ከተንብቦ ብጣዕሚ ዝጸግም ጽሕፈት ኣጋጢሙኩም ኣሎ? ንኣብነት ነዚአን ራእይወን። እዚኣ ራእይዋ። እዚኣ ኸዓ። እዚኣ እውን ራእይዋ። እዚኣ ኸ? ሕጂ ኣርባዕተ ናይ ዝተፈላለዩ ሰባት ጽሕፈት ርኢና። እዚኣቶም ዘይተማሃሩ ኣይኮኑን። ገሊኦም ናይ ዩኒቨርሲቲ ተማሃሮ እዮም። ሕጂ ጽባቐ ጽሕፈት ናይ ኣብ መባእታ ምህላውካ፣ ማእከላይ ደረጃ ምህላውካ፣ ካልኣይ ደረጃ ምህላውካ፣ ምሁር ምዃንካ ደይ ምዃንካ ኣይኮነን። ቤዚክሊ ግን ናይ ገለ ሰብ ጽሕፈት ኣይንበብን እዩ ቶታሊ። ናይ ገለ ከዓ ብቐሊል ዝንበብ እዩ፣ ንጹር እዩ። ንጹር መልክዕ ዋላ ምስቲ ንጻረ ከማን ቅልጣፈ ኣለዎ ናይ ገለ ሰባት። እዚ ካብ ምንታይ ዝመጸ እዩ? ነዚ ኢና ንርኢ። ምክንያቱ ገለ ሰባት ናይ ዩኒቨርሲቲ ተምሃሮ ኮይኖም ካብቲ ጽሒፎም ዝቡኻ ወረቐት ፍርቁ ከተንብቦ ብጣዕሚ ትሽገር። ደጋጊምካ ርኢኻ ወይ እንደገና ጸሓፉ ኢልካ ጥራሕ ክትርድኦ ትኽእል ነገራት ኣሎ። እዚ ኩሉ ጸገማት ካብ ምንታይ ይመጽእ ኣሎ? መሰረቱ እተን 26 ፊደል እየን። A ስጋዕ Z ዘለዋ 26 ፊደላት መጀመርያ ክመሃረን ከሎ ሓደ ሰብ ከመይ ገይሩ ተማሂርወን? እሳ እያ እታ ምስጢር። ምክንያቱ ኣብ ገለገለ ቤት ትምህርቲ ዝተምሃሩ ህፃናት ጽሕፈቶም ብጣዕሚ ኣጸጋሚ ክኸውን ከሎ ከተንብቦ ይትኽእል። ኣብ ገለገለ ቤት ትምህርቲ ከዓ 30 40 ኣብ ሓንቲ ክፍሊ ዘለዉ ተምሃሮ ብምልኦም ሓንቲ ዓይነት ጽሕፈት ጽሑፍ፣ ሓንቲ ዓይነት ልክዕ ብኮምፒተር ዝጽሕፈት ዝመስል። ስለዚ ኩሉ ሻዕ መሰረት እዩ። እተን መሰረት ናይተን ፊደላት፣ እተን ፊደላት ሕግታት ኣለወን። ንሓንቲ ፊደል ብባህ ዝበለካ ጀሚርካ ኣይኮንካን ትጽሕፋ። ነፍሲ ወከፍ ፊደል ካበየነይቲ ነጥቢ ጀሚርካ፣ መጀመርያ ነየነይቲ ከርቭ፣ ድሓር ነየነይቲ ላይን ትጽሕፍ፣ በየን ጀሚርካ በየን ትውድእ፣ ነናተን ሕጊ ኣለወን። ስለዚ ነዚአን ብትኽክል ተማሃረ ሰብ፣ ሓሙሽተ ሰብ፣ 10 ሰብ ብሓንቲ ሰዓት ተማሂሮምን ብሓደ መልክዕ ፕራክቲስ ገይሮምን ኩሎም ጽሕፈቶም ሓደ ዓይነት ይኸውን። ብዝኾነ ይኹን መገዲ ከተንብቦ ደየሸግር ይኸውን። ስለዚ ነዚ ኢና ክንርኢ ሎም መዓልቲ። ስለዚ ጽሕፈትና እንተ ደኣ በዘን ዝብለን ዘለኹ መገዲ ክንምሃሮ ክኢልና፣ ከም ትሪኦ ኣለኹም ካብዚ ኣዝዩ ምንባቡ ዘይከኣል ናብዚ ዓይነት ጽሕፈት ከነስግሮ ንኽእል ኢና። ወይ እውን እዚ እቲ ፕሪንት ዝበሃል እዩ። ፕሪንት ማለት ነፍሲ ወከፍ ፊደል እንዳፈለኻ ትጽሕፎ ከለኻ፣ ልክዕ ከም ናይ ከምዚ ኮምፒተር ንሪኦ ማለት እዩ። ሃንድ ራይቲንግ ወይ ከዓ ከርሲቭ ራይቲንግ ዝበሃል ኣላጋጊብካ ትጽሕፎ። ኣላጊብካ ትጽሕፍ ግን ነፍሲ ወከፍ ፊደል ከምቲ ዝበልክዎ መጀመርያ መወዲኣን ድሕር ብስርዓት ዘይተምሃርካዮ ትላጊብካ ትጽሕፎ ከምዚ ክመስል ይኽእል እዩ። ስለዚ ጽሕፈትና ካብዚ ናብዚ ትሪኦ ዘለኹም ብየማን ዘሎ ኣዝዩ ምልኩዕ ዝኾነ፣ ዋላ ክትሪኦ ዋላ ከተንብቦ፣ ዋላ ሓንቲ ፊደል እውን ተጋጊ ዘይብሉ ከተሰጋግሮ ናይ ሓደ ሰሙን ናይ ፕራክቲስ ጉዳይ እዩ። ስለዚ ብኸመይ ኢና እዚ ንገብር? እቲ ጸገም ኣብ ስሞል ሌተርስ ጥራሕ እዩ፣ ኣብ ሎወር ኬዝ ዝበሃሉ። ካፒታል ሌተር ጸገም የብሉን፣ ኣብ ሓደ መስመር እዩ ዝኣቱ፣ ዋላ ሓንቲ ጸገም የብሉን። ቁሩብ ተጽኒዕካዮ ኣየጸግምን እዩ። እቲ ጸገም ኣብ ስሞል ሌተር፣ ስለዚ ንዑ ኢና ፎካስ ጌርና ክንመሃር ሎም መዓልቲ። ሰለስተ መልክዓት ኣለዎ ፊደላት ናይ ቋንቋ እንግሊዝ። ከም ናይ ትግርኛ ኣይኮነን። ትግርኛ ኣብ ሓንቲ መስርዕ እዩ ዝኣቱ። ኢንግሊሽ ግን ንላዕሊ ዝኸይድ ኣሎ፣ ሄድ ሌተርስ ዝበሃል፣ ኣብታ ማእኸል ተርፍ ኣሎ፣ ቦዲ ሌተርስ። ብናይ ሰብ ኣካል ትግርኛስ እዚ ቦዲ ተኮይኑስ ርእሲ ንበሎ፣ እቲ ሄድ ሌተር ንላዕሊ ዝኸይድ ዘለዎ። ቴይል ሌተርስ ዝበሃል ኣሎ፣ ካብታ ቦዲ ዘላታ፣ ካብታ ቀንዲ ኣካል ዘላታ ንታሕቲ ዝኸይድ ጭራታት ዘለዎ ቴይል ሌተርስ። እተን ሄድ ሌተርስ እዚአን እየን፣ ሸውዓተ እየን። D፣ F፣ H፣ K፣ L፣ T። ነዚአን ጽሓፍወን እሞ ናበይ ገጸን ኸዳ ራእይወን። እዚአን ምስ ጸሓፍኩመን ብላዕሊ ዘሎ ጫፈንን ብታሕቲ ዘሎ ጫፈን ኣብ ሓደ መስመር ተኣቲልኩም ጽቡቕ ኣሎ። ተን ቦዲ ዝበሃላ ተን ዝበዝሓ እየን፣ 14 ሌተራት። ተን ቦዲ ሌተርስ ንብለን ንላዕሊ ዝኸይድ ጭራ የብለን፣ ንታሕቲ ዝኸይድ ጭራ የብለን። ኣብ ማእኸል እየን ተጻሒፈን ዝተረፋ። ሕጂ ሓንቲ ኣብ ማእኸል ክትጸሓፍ ዝግባኣን ንላዕሊ ክትከይድ ዝግባኣን ኣብ ሓደ መስመር ተኣትየን ምንባቡ ብጣዕሚ ኣጸጋሚ ይኸውን። ካልእ ሰብ ከንብቦ ከሎ ምርድኡ ዝጽግም፣ ብፍላይ ከተላጋግቦ ከለኻ መላግቦ ፋሕ ዝብል ካልእ ፊደላት ዝመስል ከተንብቦ ዘሸግር እዚ ክኸውን ከሎ እዩ። ስለዚ ተን ቦዲ ሌተርስ 14 እየን። እዚአን ከኣ ኣብታ ማእኸል ተርፋ፣ ንላዕሊ ዝኸይድ የብለንን ንታሕቲ የብለንን። ንርኣየን በብሓደ። A፣ C፣ E፣ I፣ M፣ N፣ O፣ R፣ S፣ U፣ V፣ W፣ X፣ Z። ነዚአን ከኣ ጸሓፍወን ብኢድኩም፣ ብኢድኩም ጽሒፍኩም ራእይወን። ኩለን ኣብ ሓንቲ መስመር ኣብ ማእኸል እየን ዝኣትዋ። ምክንያቱ ንላዕሊ ዝኸይድ ወይ ንታሕቲ ዝጥወ ነገር፣ ቴይል ዝመስል ነገር የብለንን። ተን ቴይል ሌተርስ ዝበሃላ ሓሙሽተ እየን። እዚአን ከኣ G፣ እታ ርእሳ ምስ ገበርና G ንታሕቲ ዝኸይድ ጭራ ኣለዋ። J፣ J እውን ንታሕቲ ምስ ወረድና ኢና ኣብ ላዕሊ ነጥቢ ንገብረላ፣ ኣብ ስሞል ሌተር ክኸውን ከሎ። P፣ P እግራ ንታሕቲ እዩ ዝወርድ። እታ ርእሳ፣ እታ ከባብ ነገር ወይ እታ ቦዲ ኣብ ማእኸል ምስ በዓል A ኣብ ማእኸል ትተርፍ ማለት እዩ። Q እውን the same፣ እታ ርእሳ ኣብ ማእኸል ተሪፋ እግራ ንታሕቲ ወሪዳ ቁሩብ ንየማን። Y ከዓ እታ ቦዲ ምስ በዓል A ተሰሪዓ፣ እታ ጭራኣ ግን ካብ A፣ C፣ E ዝብላ ለተርስ ንታሕቲ እያ ትወርድ። እዚአን ከዓ J፣ G፣ P፣ Q፣ Y እየን ማለት እዩ። ሕጂ ነተን ንላዕሊ ክኸዳ ዘለዎን ንላዕሊ፣ እተን ታሕቲ ክኸዳ ዘለዎን ታሕቲ፣ እተን ኣብ ማእኸል ዝተርፋ ዘለዎን ከዓ ኣብ ማእኸል ማዕረ ጌርና ኣብ ሓደ መስርዕ ተፅሒፍናየን፣ ብዝኾነ ይኹን ተኣምር ዝፀሓፍናዮ ሰብ ከንብቦ ኣይፅገምን እዩ። ሕጂ እዚኣ ረኣይዋ፣ ብምሉአን እተን ፊደላት ኣለዋ፣ ብኢድ ዝተፃሕፈ ካብ A ስጋዕ Z። ኣብዚ ተሪኢኹሞ ሕጂ ኣየኖት ንላዕሊ ከይደን ኣለዋ፣ ኣየኖት ኣብ ማእኸል ተሪፈን ብንፁር ትሪኢኹም። ምክንያቱ ኣብ ናይ ቀደም ናይ እንግሊዝ ንብሎ ነበርና ጥራዝ ኣርባዕተ መስመር ኮይኑ ሰለስተ ስፔስ ኣለዎ ማለት እዩ። ኣብተን ክልተ ማእኸሎት መስመር ኣብ ውሽጢ ዝተርፋ ኩለን ተን ቦዲ ዝበልናየን እየን። ተን ሄድ ዝበልናየን ከዓ ካብታ መስመር ሓሊፈን ናብታ ላዕለይቲ መስመር ይኸዳ። ተን ቴል ዝበልናየን ከዓ ናብታ ታሕተይቲ መስመር። ኣብ መስመር ኣትዩ ስለ ዘሎ ነዚአን ረኣይወን ሓንሳብ ቀስ ኢልኩም። ሕጂ ከመይ ጌርና ነቲ ፅሕፈት ንመልኮ ብትኽክል መገዲ? ሕጂ መጀመርያ ፅሕፈት ብፍላይ ከዓ ቆልዑን ዘለዎም ኣሕዋት ዘለዎም ኣብ ገዛ ቆልዑ ትምህሩ ኣለኹም፣ ABCD ሓደ መስርዕ ኮይኑ ራይቲንግ ክንምህር ከለና፣ ፅሕፈት ክንምህር ግን ABCD ኣይኮና ንጥቀም፣ ካልእ መስርዕ ኣሎ። እዚ ሕጂ ዝያዳ ምእንቲ ክንፅረልና ምስ ናይ ትግርኛ ኣተሓሒዛ ንረኩም። ኣብ ትግርኛ ኣብ ዝኾነ ቤት ፅሕፈት ኬድካ ኣብ ኣስመራ ወይ ኣብ ኤርትራ ብሓፈሽኡ ሽምካ ክትረኽቦ ደሊኻ እቲ ኣልፋቤቲካል ኦርደር እቲ መስርዕ ሀ፣ ለ፣ ሐ፣ መ ዝብል እዩ። ቆልዑ ክመሃሩ ከለዉ ግን በ ኢልና ንምህሮም። ካበይ መፂኡ? ሓደ ሰብ ዝገብሮ መፅናዕቲ እዩ። በ እንተ ደኣ መሊኾም ቆልዑት ቀላል ስለ ዝኾነት በ ዋላ ሰሙን ትውሰደሎም። በ ምስ መለኹ ብላዕሊ ንእሽተይ ነጥቢ ገይሮም ሰ ክገብርዋ ናይ ሓንቲ ሰዓት ትምህርቲ እያ። እንደገና ሓንቲ ላይን ወሲኾም ሸ ክገብርዋ። ስለዚ በ፣ ሰ፣ ሸ፣ ከ፣ አ፣ እተን ሓደ ዓይነት ስትራክቸር ዘለወን ኣብ ሓደ ሰሪዕወን። ሓደ ፕሮፌሰር ኣብ ሓደ ዓዲ መፅናዕቲ ገይሩ ንደቁ ክምህር ክብል ዘዳለወ እዩ። ደሓር ናብ ኤርትራ መፂኡ ንዝሓለፈ ካብ 40 ዓመታት ንጥቀመሉ ኣለና። ኣብ እንግሊሽ ካልእ ከምኡ እዩ። ABCD ናይ መስርዕ እዩ። ኣብ ዲክሽነሪ ኣልፋቤቲካል ኦርደር፣ ኣብ ቤት ፅሕፈት ሽምካ ክትረክብ ኮይንካ ኣብ መስርዕ ዝተፃሕፈ ንጥቀመሉ። ፅሕፈት ግን ብኡ ኣይኮና ንፅሕፍ፣ ኣርባዕተ ጉጅለ ኣለዋ። ነዚ ኢና ንርኢ። እተን ሸውዓተ ፊደላት ናይ ቋንቋ እንግሊዝ ኩለን ብሲ እየን ዝጅምራ። ሕጂ ብሲ ምስ ጀመራ ናበይ ከዳ? ብፅሑፍ ክንርኢ ኢና። ስለዚ ነዘን ወይ ፅሕፈትና ዝነፀረን ብቐሊሉ ዝንበብን ክኸውን ነዘን ኣብ ኣርባዕተ ጉጅለ ተጎጂለን ዘለዋ ንምፅሓፍ ቀለልቲ ኮይነን ዘለዋ ክንላመድ የድልየና። እታ ቀዳመይቲ ጉጅለ ብሲ ትጅምር ኮይና ሲ ብላዕሊ ጀሚርና በታ ከርብ ንታሕቲ ክኸውን ከሎ ካልኦት ልክዕ ብሲ ኢልና ንጅምረን ከዓ A፣ ሲ ምስ በልና ቁሩብ ንላዕሊ ደይብና ድሓር ንታሕቲ ምውራድ ማለት እዩ። O ልክዕ ከምኣ ሲ ምስ በልና ንላዕሊ ደይብና ምልጋብ እያ። E ከዓ ሓንቲ ሕንፃፅ ጌርና ጀሚርና ሲ ምፅሓፍ እያ። ካልእ ሲ ምስ በልና ልክዕ ከም ናይ A ንላዕሊ ምስ ኣላገብናያ ኣክን ንምለስ ንላዕሊ ደይብና ንታሕቲ ናብታ ጭራ ንምለስ። ሻድሸይቲ ማለት እዩ። ሲ ምስ በልና ኣክንዲ ከም ናይ D ንላዕሊ ንኸይድ ንታሕቲ ተመሊስና ቁሩብ ድሕሪት ክብስ ነብላ G ትኸውን ማለት እዩ። ሓንቲ ከዓ ልክዕ ከምኣ ሲ ምስ በልና ንላዕሊ ላጊብና ከም ናይ O ንታሕቲ ወሪድና እታ ጫፋ ግን ንየማን ገፃ። እዘን ሸውዓተ እዚአን ክሌርሊ ኩለን ብሲ ክጅምራ ኣለወን። ሲ ብላዕሊ ጀሚርካ ንታሕቲ እምበር ብታሕቲ ጀሚርካ ንላዕሊ ተፅሒፍካዮ ሓደ ዓቢ ዝኾነ ምድንጋር ክፈጥር ይኽእል እዩ። D ብላዕሊ ብሕንፃፅ ጀሚርና እንድሕር ክንፅሕፋ ፈቲና ኣተሓሒዝና ክንፅሕፋ ወይ ንፁር ፅሕፈት ክንፅሕፍ ኣይንኽእል ኢና። እተን ካልኣይ ጉጅለ L ጉጅለ ዝበሃል ወይ ከዓ ብስትሬት ላይን ካብ ላዕሊ ንታሕቲ ብትኹል ሕንፃፅ ጅምራ። እዚአን ከዓ L ከም ዘለዋ ሽዑ T ክንፅሕፍ ተኮይና እውን L ምስ ፀሓፍና ክሮስ ምግባር እዩ። ካልእ ልክዕ ካብ ላዕሊ መፂና ልክዕ L ንላዕሊ ከቢስና U፣ J እውን ንታሕቲ ትኸይድ ኮይና እምበር ልክዕ ብL ብስትሬት ላይን ትጅምር። Y U ምስ ገበርና ስቲል ንታሕቲ ትኸይድ። እዚአን ከዓ ኩለን ካብ ላዕሊ ንታሕቲ ብዝኸይድ ትኹል ሕንፃፅ ዝጅምራ እየን። በዚ ጀሚረን ድሓር ቁሩብ ዝተፋየ መልክዓት ዘለወን። እታ ሳልሰይቲ ጉጅለ R ጉጅለ ንብለን፣ ስሞል r፣ ልክዕ ከም ናይ ስትሬት ላይን ምስ መፃና ካብ ላዕሊ ንታሕቲ መፃና ብኣ ተመሊስና ቁሩብ ንየማን ክብስ ነብላ ዓይነት R ማለት እዩ። ሕጂ R ፍልጥቲ እያ። ከምዚኣ ዝኾና ካልኦት ቃላት እንታይ ኣለዋ ተልና፣ B ንኣብነት ካብ ላዕሊ መፂና ስጋዕ ፍርቂ ከም ናይ R ምልስ ምስ በልና ተኸባብ ንሰርሕ። N ልክዕ ብላዕሊ ጀሚርና R ምስ በልና ስጋዕ ታሕቲ ንወርድ። M ልክዕ ተመሳሳሊት እያ። H እውን ካብ ላዕሊ መፂና ቁሩብ ንላዕሊ ደይብና እንደገና ንታሕቲ ምምላስ H ንብል ፊደል ንገብር። P ከዓ ልክዕ ከምአን እያ፣ ስትሬት መፂና ምስ ተመለስና ከም ናይ R ቁሩብ ክብስ ኢልና ተኸባብ ንሰርሕ። በዚ መልክዕ እዚ እዘን ሳልሳይ ጉጅለ እተን ራብዓይ ጉጅለ ቁሩብ ፍልይ ዝበላ እየን፣ ዚግዛግ ይብልወን። እዚአን ከዓ V፣ W፣ X and Z ኮይነን ኣዝዩ ዝመሳሰል ቅርፂ የብለን። ስለዚ በተን C ጀሚርና፣ C ዋላ ወርሒ ትውሰድ፣ C ምስ ከኣልና እተን ምስኣ ዝተሓዛ ክንመልከን ኢድና ክፀሪ ቀሊል ስለዝኾነ፣ እተን ቀፂለን ዝመፃ ከዓ ስትሬት ላይን እየን። በዛ ኣገባብ እዚኣ እንተ ደኣ ፕራክቲስ ጌርናየን ወይ ንደቅና በዚ መገዲ እዚ ፕራክቲስ ተግቢርናዮም፣ ብዘይ ፀገም ፅሕፈቶም ንፁርን ድሒሮም እውን ኣተሓሒዞም ክፅሕፉ ዝኽእሉ ክኾኑን ይኽእሉ ማለት እዩ።